ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ኣፍቃር ስፖርት። ብራዚላዊ ሮማርዮ ዴ ሶዛ ፋርዮ ኣብ 1994 ሃገሩ ዋንጫ ዓለም ንኽትዓትር ዝለዓለ ኣበርክቶ ዝገበረ ተጻዋታይ እዩ። ኣብ ምዱብ ውድድራት ምሕዝነታዊ ግጥማት ብደረጃ ሲኒየርን ጁኒየርን ምስ ሃገራዊት ጋንትኡ ዝተፈላለያ ክለባት ኤውሮጳን ሃገሩን ብምዃን ልዕሊ 20 ጽዋኣት ክስዕምን ልዕሊ 1000 ጎላት ከቖጽርን ዝበቕዐ እዚ ተጻዋታይ ሓደ ካብቶም ዓለምና ዝረኣያቶም ቀተልቲ ኣጥቃዕቲ እዩ። ኣብዚ ሕጂ እዋን ኣባል ባይቶን ፈደራላዊ ግዝኣት ብራዚል ዝኾነት ሪዮ ዲ ጀነሮን ኮይኑ ዘገልግል ዘሎ ሮማርዮ ኣብ ዝሓለፈ ዓመት ንገለ ክፋል ናይ ህይወትን ኩዕሶ እግርን ጉዕዞኡ ኣመልኪቱ ኣዘንትዩ ነይሩ። ኣብዚ ናይ ሎሚ ሰሉስ 16 ግንቦት 2023 ሰሙናዊ ናይ ስፖርት መደብና ትርጉም ናይቲ ንሱ ዝተረኾ ዛንታ ከነቕርበልኩም ኢና። ከም ወትሩ ክትከታተሉና ዕድሜና ነቕርብ። ናይ ህይወተይ በኹሪ ተዘክሮ ወዲ 4 ዓመት ወይ 5 ዓመት ዝነበርኩሉ እዋን እዩ። ኣብ ከባቢ ገዛውትና ጃካራዜኖ ኣብ ጥቓ መስመራት ባቡር ምስ ኣቦይ ኩዕሶ እግሪ ክጻወት እንከለኹ እዝክር። እቲ ዝኽሪ ሙሉእ ብሙሉእ ንጹር እኳ እንተዘይኮነ ግን ሃሳስ ዝኽሪ ኣለኒ። ኣብቲ ዕድመ እቲ ኣዝማ ነይሩኒ። በዚ ምኽንያት ብቐሊሉ ዝድቅስ ሰብ ኣይነበርኩን። ስለዚ ለይቲ ድቃስ እንተ ደኣ ሓርቢቱኒ ብሓደ ኢደይ ነቦይ ክሕዝ እንከለኹ በቲ ሓደ ድማ ኩዕሶ ይሓቁፍ። ክሳብ እቲ ሓዲድ ባቡር እንበጽሕ ድማ እናዕለልና ንኸይድ እሞ ኣብኡ ምስ በጻሕና ሓደ 10 ወይ 15 ደቓይቕ ዝኸውን ኩዕሶ ንጻወት። ካብ ሽዑ ኣትሒዘ ብኩዕሶ እግሪ ዝተዘነብኩ እየ ነይረ። በቃ ሓጺር ግዜ እንተኾነ እውን ኩዕሶ ምቕላዕ ባህታ ንኽፈጥረለይ እኹል እዩ ነይሩ። ኩዕሶ ንዓይ ኩሉ ነገረይ እያ። ብድሕሪኡ ናብ ገዛና ምስ ተመለስና ብድቃስ ናብ ከውሒ እልወጥ ነይረ። ኣደይ ከም እትብሎ ነፍሰ ጾር እንከላ ይረግሓ ስለ ዝነበርኩ ገና ኣብ ውሽጢ ማህጸና እንከለኹ እየ ጸወታ ኩዕሶ ፈሊመ። ናይ ኩዕሶ እግሪ ሕልመይ ፕሮፌሽናል ተጻወትቲ ብምዕዛብ ዝተበገሰ ዘይኮነስ ኣብ ጎደናታትን ኣብ ውድድር ኣብያተ ትምህርትን ብልምምዳትን ምጽዋትን ዝተፈጥረ እዩ። ኩዕሶ ክጻወትን ጎላት ከእቱን ምስ ጀመርኩ ኣብዚ ደሓር ዝበጻሕክዎ ላዕለዋይ ደረጃ ከም ዝበጽሕ ክርድኣኒ ክኢሉ ነይሩ። ወዲ 17 ዓመት ወይ 18 ዓመት ኣቢለ እንከለኹ 1000 ጎላት ከመዝግብ እየ ኢለ ነይረ። ነዚ ክገብሮ ምዃነይ ቃል ዝኣተኹሉ ጽሑፍ ኣብ ገበር ሓንቲ ውርይቲ ብራዚላዊት መጽሔት ኣብ እዋኑ ሰፊሩ እዩ። እዚ ብዝሒ ሸቶ ክውን ኣብ ዝኾነሉ ዝኾነ ብዕድል ወይ በጋጣሚ ዝተረኽበ እዩ ክብል ዝኽእል ሰብ ኣይነበረን። ኣቦይ ኣብ ፋብሪካ ቀለማት ይሰርሕ እኳ እንተነበረ ደሞዙ ግን ንዓይን ንሓወይን ናብ ልምምድ ንምልኣኽ ዝበቅዕ ኣይነበረን። ስለዚ ነቲ ዘድልየና ወጻኢታት ምእንታን ክሽፍን ነዳቓይ ኮይኑ እውን ተወሳኺ ስራሕ ይዓዪ ነበረ። ስለዚ ኣብ ነፍሲ ወከፍ ቀዳመ ሰንበት ኣብቲ ወዲ 5 ዓመት ምስ ኮንኩ ዝገዓዝናሉ ቪላ ዳ ፔንያ ዝተባህለ ገዛውቲ ዝተፈላለዩ ኣባይቲ ክነድቕ እንከሎ ንሕግዞ ነይርና። ከም ሕጡብ፣ ሰሜንቶ፣ ተርኒኽን ዝኣመሰሉን ካልኦትን ነገራት ንስከመሉ እውን ነይርና። ጽምእ ዝበለ ተኽለ ሰብነት ስለ ዝነበረና እቲ ስራሕ ኸብደና ነይሩ። እዚ ይኹን እምበር ኩዕሶ ንኽንጻወት ክጠቕመና ምዃኑ ንፈልጥ ስለ ዝነበርና ግን ብሕጉስ መንፈስ ንዓዮ ነበርና። ኣቦና ኣባይቲ ክሃንጽ እንከሎ ንሕና ኸኣ ኣብ ሕልምታትና ወፍሪ ነካይድ ነይርና። ወላድየይ ዓለል ፈለል ኣይተብርር፣ ኣልኮላዊ መስተ ኣይትስተ፣ ሓሽሽ ኣይትጠቐም፣ ዝኾነ ይኹን ሰብ ክዕምጸካ ኣይትፍቀድ፣ ሰብ ሰላም ክትብሎ እንከለኻ ዓይኒ ዓይኑ እናጠመትካ ኣእዳውካ ኣትሪርካ ጨብጦ ዝብላ ሓሙሽተ ትእዛዛት ነይረንኦ። ኣኽላባት ክፈርሕ ጉድ እየ። ሓደ እዋን ወዲ 13 ዓመት እንከለኹ ንዓባየይ ክርእያ ናብ ቤታ ኣብ ዝኸድኩሉ ብሰለስተ ኣኽላባት ተጠቒዐ። ኣብ ከብደይ 40 መራፍእ ክወስድ ተገዲደ እየ። ኣብ ልዕሊ ኣኽላባት ክብሪ ኣለኒ። ጎዲአዮም ኣይፈልጥን እየ፣ ግን ኣዝዮም እዮም ዘፍርሑኒ። እቶም ንኣሽቱ ኸኣ እቶም ዝሓሰሙ እዮም። ከም ጀርመን ሸፈርድ ዝኣመሰሉ ገዚፍ ሰብነት ዘለዎም ዓሌት ኣኽላባት ክቆጻጸሮም ምኸኣልኩ። ከም ቺችዋ ዝኣመሰሉ ዓሌት ዘለዎም ደቀቕቲ ኣኽላባት ግን ገጾም እውን ክርእዮም ኣይደልን እየ። ናብ ክለብ PSV ኣይንድሆቨን ክሰጋገር እንከለኹ ወዲ 22 ዓመት እየ ነይረ። ኣብቲ እዋን ዝበዝሑ ካብ 22 ክሳብ 25 ኣብ ዘሎ ዕድመዮም ካብ ብራዚል ዝወጹ ነይሮም። ሎሚ ዝተፈልየ እዩ። ደቂ 13 ወይ 15 እዮም ናብ ኤውሮጳ ዝኸዱ። ኣብኡ ዝውለዱ እውን ኣለዉ። ብሓጺሩ ህይወት ኔዘርላንድስ ከቢድ እዩ ነይሩ። ብዘይካ ኣብ ሪዮ ድማ ኣብ ካልእ ቦታ ተቐሚጠ ኣይፈልጥን እየ። ናብ ኢልሃ ዶ ጎቨርናዶር፣ ኮፓካባና፣ ባራ ዳ ቲዮካ እናኸድኩ ዝዓበኹ ብሃንደበት ኣብ ጸልማትን ቆራርን ቦታ እየ መጽየ። ሓደ ግዜ ኔጌቲቭ 17 ሰንቲግሬድ በጺሑ ነይሩ። ኣሉታ 17። እዚ ምስ ሕጽረት ቋንቋን ካልእ ጸገማትን ተደማሚሩ ኣዝዩ በዳሂ ነይሩ። ምስ ከምዚ ብድሆታት ልምምደይ ብዘይምግባረይ ክወቕሱኒ እኽእሉ ዶ? ሓደ እዋን ካብ ገዛይ ከይወጻኹ ሰለስተ መዓልታት ኣሕሊፈ። ካብ ልምምድ ድማ ቦኺረ። ደቂ ጋንታይ ብኣይ ተሻቒሎም። ማዕጾይ ምስ ኳሕኩሑ መልሲ ኣይረኸቡን። ደቂሰ ደንዚዘ እየ ነይረ። እዚ ግን ዓስቢ ነይርዎ እዩ። ንኣብነት፣ ኣብዚ ምስ ኣብ ብራዚል ክረኽቦ ዝኽእል ኣታዊ ብምንጽጻር፣ ኣብ ኔዘርላንድስ ዓቢ ሃብቲ እየ ዘኻዕብት። ምስ ናይ ሎሚ እኳ እንተዘይተወዳደረ፣ እቲ ፍልልይ ብዙሕ እዩ። ኣብ ኣጻብዕቲ እግረይ ልዕሊ መጠን ዛሕሊ ክስምዓኒ እንከሎ፣ ናብ ዓደይ ብሓሳብ ንድሕሪት ተመሊሰ፣ ተጻዋታይ ኩዕሶ እግሪ ምእንታን ክኸውን፣ ሕጡብን ሰሜንቶን እናተሰከምኩ ዘሕለፍክዎ ግዜ እዝክር። ብሰሪ ዛሕሊ ዶ ሕልመይ ከየግሃድኩ ዕላማይ ከፍሽል ኮይነ? ኢለ ድማ እሓስብ። ኣብ መወዳእቱ ድማ ኣብ ፈርጉስያ ጃካፓሮጓ ንስድራይ መንበሪ ቤትን መኪናን ዓዲገሎም፣ ከምኡ ድማ ከዳሚት ገይረሎም። እዚ ንዓይ ብዙሕ ገድሊ ዝሓለፎ ዓወት እዩ ነይሩ። ንክለብ PSV ወትሩ እየ ዘመስግና። እቲ ኣብኡ ዘሕለፍክዎ 5 ዓመታት ንህይወተይ ለዊጥዎ እዩ። ይኹን እምበር፣ ናብ ስጳኛ ክኸይድ ግድን እዩ ነይሩ። ምኽንያቱ፣ ባርሰሎና፣ ባርሰሎና እያ። ዮሃን ክሩፍ ሓደ ካብቶም ናይ ኩዕሶ እግሪ ዝዓበዩ የዕሩኽተይ እዩ። ብዘየጠራጥር እቲ ዝበለጸ ዓላሚ እዩ ነይሩ። ናብ ባርሰሎና ምስ መጻኹ፣ እታ ኣመና ዝፈትዋ ማልያ ቁጽሪ 11 እየ ደልየ። ክሩፍ ግን ማልያ ቁጽሪ 10 ሂቡኒ። ኣነ ድማ፣ እዚ ንዓይ ዓቢ ክብሪ እዩ። ማራዶና ይኹን ካልኦት ኣዝዮም ስሙያት ተጻወትቲ ማልያ ቁጽሪ 10 ለቢሶም እዮም ተጻዊቶም። እንተኾነ ግን ኣነ ሕርያይ ቁጽሪ 11 እያ ኢለዮ። ንሓንሳእ ትሑት ኮይነ፣ ክሩፍ ግን ኣይፋል ኢሉኒ። ብውሽጠይ ቁጽሪ 10 ትኣክል ማልያ ባዕለይ እናገደፍኳስ እንታይ ኮይኑ እታ እዚ ሰብኣይ ንምንታይ ዘይከውን? ኢለ። ንሱ ወሲኹ፣ ምኽንያቱ ኣብ ጋንታይ እቲ ዝበለጸ ተጻዋታይ ወትሩ ቁጽሪ 10 ለቢሱ እዩ ዝስለፍ ኢሉኒ። ዝብሎ ስለ ዘይነበረኒ፣ ማልያ ቁጽሪ 10 ንሓዋሩ ክለብሳ ነይሩኒ። ምስ ገለ ካብተን ዝተጻወትኩለን ክለባተይ ክሳብ እዋን ዘይብሉ ሰዓታት ንኸምሲ ዘኽእለኒ ውዕል ኣትየ እየ። እዚ ይኹን እምበር፣ ካብ ልምምድ ብፍጹም ቦኺረ ኣይፈልጥን እየ። ንኣብነት፣ ናብ ብራዚል ኣብ ዝተመለስኩሉ፣ ንነፍሲ ወከፍ ፕረዚደንት ናይ ጋንታታተይ፣ ንግሆ ካብ ድቃሰይ ናይ ምትንሳእ ጸገም ኣለኒ፣ ስለዚ ድሕሪ ቀትሪ ክለማመድ እየ ብምባል እነግሮም ነይረ። እዚ ኣብ ወረቐት ዘስፍር ውዕል እዩ። ሮማርዮ ኣይድቅስን እዩ፣ ልምምድ ኣይገብርን እዩ፣ ካልእን ዝብሉ ብዙሓት ሃበስ ቀደሳት ኣለዉ። እቲ ሓቂ ግን፣ ድሒሩ ደቂሱ ደንጉዩ ስለ ዝበራበር እምበር፣ ብግቡእ እድቅስ እየ። ሰዓት 9 ንግሆ ኣይኮንኩን እምበር፣ እወ፣ እለማመድ እየ። እቶም ፕረዚደንታት ይፈልጡ እዮም። ነቶም ኣሰልጠንቲ ይነግርዎም ድዮም ወይስ ኣይፋልን ግን ጉዳይ ኣይኮነን። ድሮ ጸወታ ዘለና ለይቲ ብፍጹም ኣብ ደገ ክዘናጋዕ ኣየምስን እየ። ሰንበት ግጥም ኣለና እንተ ደኣ ኮይኑ፣ ዓርቢ እየ ዘማሲ። ርግጽ እዩ፣ ሳሕቲ ብድሮ ወጺኤ ይኸውን እየ። እዚ ግን ምናልባት ኣብ ሓደ ካብ 10 ኣጋጣሚታት እዩ እንተኾነ። ብፍጹም ኣትኪኸ ኣይፈልጥን እየ። ኣምላኽ ይመስገን፣ ዋላ ንጣብ ትኹን ሓሽሽ እውን ኣይወስድን እየ። መስተ ኣይሰትን እየ። ምእንታን ክትዘናጋዕ ነብስኻ ክትሃሲ ኣለካ ዝበለ መን እዩ? እቲ ንዓኻ ዝሰማማዓካ ነገር ክትገብር ኣለካ። ጾታዊ ርክብ ንዓይ ወትሩ ማሕረ እዩ። ሓደ ሓደ ግዜ ኣብ እንገጥመሉ መዓልቲ ነታ ጋንታ ገዲፈ ኣብ ቤተይ ይውዕል እየ። ንግሆ ባህ ኢሉኒ እንተ ደኣ ተበራቢረ፣ ምስ በዓልቲ ቤተይ ጾታዊ ርክብ ፈጺመ ናብ ጸወታ እኸይድ። ኣብ ሜዳ ድማ ህዱእን ፈኹስን ዝበለ ስምዒት ከም ዝወርሰኒ እገብረኒ። ሓጋዚ እዩ ክብል እኽእል። ናብ ዋንጫ ዓለም 1994 ክኸይድ ኣይተሓሰብኩን። ምስቶም ኣሰልጠንቲ ተባኢሰ ስለ ዝነበርኩ ብፍጹም ኣይምመረጹንን ነይሮም። እታ ጋንታ ናብ ውድድር ዋንጫ ዓለም ክትሓልፍ እንተ ደኣ ኮይና፣ ኣንጻር ኡራጋይ ኣብ ዝነበረ ናይ መወዳእታ ግጥም ክትዕወት ወይ ከኣ ማዕረ ክትወጽእ ነይርዋ። እቶም ኣሰልጠንቲ ነዛ ዕድል እንተ ደኣ ኣባኺኖማ፣ ካብታ ሃገር ክጠፍኡ ከም ዘለዎም ይፈልጡ እዮም። ስለዚ እንታይ ገይሮም? ፍሑኽ እናበሉ ናብቲ ዝበለጸ ተጻዋታዮም፣ ማለት ኣነ መጺኦም። ዝኾነ ይኹን ጸቕጢ ኣይተሰማዓንን፣ ከም መዛነየ ወሲደዮ። ነቶም ኣብ ኮሚሽን ምስልጣን ዝነበሩ ሰባት እውን ክሳብ ሎሚ ንምንታይ ኣይመረጽናዮን ኢሎም ከም ዝጠዓሱን መን ምዃነይ ከርእዮምን ደልየ ነይረ። ዝኾነ ኣብኡ ዝነበረ ሰብ ክሓትት ይኽእል እዩ። ምናልባት ሓደ ስፖርታዊ ከንጸባርቖ ዝበቅዕ ዝበለጸ ጸወታ ክኸውን ከም ዝኽእል ምመስከሩ። ካብ 1 ክሳብ 10 ነጥቢ ኣብ ዝተዘርግሐ መዐየሪ 11 ረኺበ። ንሪካርዶ ሮቻ ክልተ ናይሎን ከእቱ፣ ክልተ ቻፒዮስ ክገብር፣ ማለት ኩዕሶ ብኽልተ እግረይ ቀርቂረ ብርእሲ መጋጥምተይ ከሕልፍ፣ ከምኡውን ክልተ ሸቶታት ከመዝግብ ምዃነይ ቃል ኣትየሉ። ኣብ ካልኣይ እብረ ናይቲ ግጥም ሓደ ካብቶም ኣብ መንበር ተቐየርቲ ዝነበሩ፣ እተን ክልተ ሸቶታት ከ ደኣ ክብል ጨዲሩ። ኣነ ድማ ህድእ በል፣ ኩሉ ኣብ ግዜኡ እዩ ኢለዮ። ክልተ ጎላት ኣእትየ ድማ ንብራዚል ንኽትሓልፍ ኣብቂዐያ። ወትሩ ዋንጫ ዓለም ክንዕወት ኢና፣ እንተዘይተዓዊትና ድማ ብሰሪ ናተይ ጉድለት እዩ ክኸውን እብል ነይረ። እዚ ድማ ነቶም ካልኦት ተጻወትቲ ጸቕጢ ክፈኹሰሎም ሓጊዝዎም እዩ። ምኽንያቱ እቲ ሓላፍነት ኣነ እየ ተሰኪመዮ። ሃገራዊት ጋንታና ማዕረ ክንደይ ብሉጻት ተጻወትቲ ሓቒፋ ከም ዝነበረት እፈልጥ እየ። ናይ ህይወተይ ዝበለጸ ጸወታ ከንጸባርቕ ምዃነይ ተኣማሚነ ነይረ። ንገንዘባዊ ሽልማት ብዝምልከት ምስሕሓብ ኣብ ዘጋጠመሉ፣ ኣነ እቲ ንኹሉ ዝሓሸ ዝበልክዎ እየ ገይረ። ኣብ 1990 ብናይ ስፖንሰር ገንዘብ ዝተላዕለ ኣብቲ ውድድር ዝነበረና ኣተኩሮን ተገዳስነትን ዓንዩ እዩ። ክትዕወት እንተ ደኣ ኮይንካ፣ 100 ካብ 100 ኣብ ዕላማኻ ከተተኩር ኣለካ። ኣብዚ ግዜ እዚ፣ ማለት ኣብ 1994 ድማ፣ ቀወምቲ ተሰለፍቲ፣ ተቐየርቲ፣ ካብ ሜዳ ወጻኢ ንዝኾኑ ተጻወትቲ፣ ኣሰልጠንቲ፣ ስታፋት ኢሎም ብምፍልላይ ብኣበርክቶ ገንዘብ ክህቡ ደልዮም። ኣነ ኸኣ እዚ ቅኑዕ ኣይኮነን ኢለዮም። ነፍሲ ወከፍ ማዕረ ብጽሒት ንኽህልዎ ሓሳብ ኣቕሪበ። እቲ ዝበዝሐ ጎላት ዘቑጸረ ሮማርዮን ከሻኒ ጸብሒ እታ ጋንታን ብማዕረ ሞቕሽሽ ክወሃቦም ማለት እዩ። ኣኼባ ኣብ ዘካየድናሉ ገለ ክቃወሙ እንከለዉ፣ መብዛሕቶም ተጻወትቲ ነቲ ኣነ ዘቕረብክዎ ሓሳብ ደገፎም ሂቦም። ሽዑ እውን እንተኾነ ነፍሲ ወከፍ ሰብ ብዙሕ ገንዘብ እዩ ረኺቡ። ብሃንደበት ኩላትና ኣብ ሓንቲ ጃልባ ንንሳፈፍ ዘለና ኮይኑ ተሰሚዑና። ብድሕሪ እዚ እታ ሃገራዊት ጋንታ እናተርንዐት ከይዳ። ድሕሪ ዋንጫ ዓለም ናብ ብራዚል ምስ ከድኩ፣ ሻምፕዮን ዓለም ማዕረ ክንደይ ረዚን ምዃኑ ኣይተገንዘብኩን ነይረ። ካብ ሪዮ ንነዊሕ እዋን ስለ ዝተፈለኹ፣ ፍቕርን ምዉቕ ሃዋህውን ህዝቢ፣ ኣብ ትሕቲ እግረይ ዘሎ ሑጻ ወዘተ ክሳብ ክንደይ ከም ዝፈትዎ ረሲዐዮ ነይረ። ስለዚ ክልተ ሰሙን ኣሕሊፈ ናብ ስጳኛ ተመሊሰ። ኣብ መወዳእታ ዓመት ክለብ ፍላሚንጎ ጻውዒት ምስ ኣቕረበትለይ፣ ብሓቂ እንታይ እየ ዝደሊ ብምባል ንገዛእ ርእሰይ ክሓታ ነይሩኒ። ዋላ እኳ ቅድሚኡ ኣብ ብራዚል ተራእዩ ዘይፈልጥ ዝዓበየ ውዕል እንተቐረቡለይ፣ ብፋይናንሳዊ ዓይኒ ክረአ እንከሎ ኣዝዩ ብሉጽ ኣይነበረን። ወዲ 29 ዓመት ስለ ዝነበርኩ፣ ኣብ ኤውሮጳ ብዙሕ ኣታዊታት ክረኽበሉ ዝኽእል ዓመታት ተሪፉኒ ነይሩ። ወትሩ ኣብ ስራዕ ናይ ሕልሚ ጋንታ ልዕሊ ኮኾባት እየ ነይረ። ነቲ ጉዳይ እንተ ደኣ ቀሚርካዮ ግን ንድሕሪት ኢኻ ትሓስብ። ኣብ ሪዮ ንወለደይ፣ ሓወይ፣ ደቀይ፣ የዕሩኽተይ፣ ገማግም ባሕሪ፣ ሙዚቃ ፋንክ፣ ሂፕ ሆፕ፣ ጸሓይ፣ ገዛውቲ ባራ ዳ ቲጃካ ቀረብኦም ክኸውን እየ። ውሳነይ ንኻልኦት ከም ዝድንጽዎም እፈልጥ እየ። ንዓይ ግን ዓቢ ትርጉም እዩ ነይርዎ። ምኽንያቱ ሃብታም ካብ ምዃን ሕጉስ ክኸውን እየ ዝመርጽ። ኣነ ብገዛእ ርእሱ ዝተኣማመን ሰብ እምበር ትዕቢተኛ ኣይነበርኩን። እዚ ምሳይ ዝተፈጥረ እዩ። ግዜን ተደጋጋሚ ልምድን ከምኡውን ተውህቦይን ከኣ ብዝያዳ ነዚ ኣበሪኽዎ። ንኣብነት ክውለድ እንከለኹ ኣምላኽ ጠሚቱ እዚ እዩ እቲ ሕሩይ ኢሉ ተዛሪቡለይ እዩ እንተ ደኣ ኢለ፣ ሰባት ነዚ ከም ትዕቢት፣ ትምክሕቲ፣ ኣነነት ገይሮም እዮም ዝርእይዎ። ሰባት ሮማርዮ ለይታዊ ትልሂት ይፈቱ እዩ፣ ካብ ልምምድ እዩ በኩር እዩ፣ ደድሕሪ ደቂ ኣንስትዮ እዩ ዝኸይድ ክብሉ ቀንዮም፣ ኣብ ዝቕጽል ጸወታ ሰለስተ ጎላት ኣቑጺረ ሃትሪክ ምስ ሰራሕኩ፣ ኩሎም ግምጥል ኢሎም፣ ሮማርዮ ኣዝዩ ሓያል ተጻዋታይ እዩ፣ ዋላ እኳ ዕቡይ እንተኾነ ግን ስርሑ ዝሰርሕ ውጽኢታዊ ተጻዋታይ እዩ ይብሉ። ምዕባይ ከመይ ድዩ? እዚ ናተይ ብገዛእ ርእስኻ ኣመና ምትእምማን ወይ ከኣ እንታይ ክትገብር ከም እትኽእል ርግጸኛ ምዃን እዩ ዝበሃል። ሓቂ ጥራይ እየ ዝነግር ነይረ። ናተይ ብዛዕባ ነብስኻን እንታይ ክትገብር ከም እትኽእልን ርግጸኛ ምዃን እዩ ነይሩ። ዋላ እኳ ብርግጽ ናይ ምጅሃር ክፋል ምዕራፋት እንተነበረኒ፣ ሓቂ ጥራይ እየ ዝዛረብ ነይረ። ኣብ ሜዳ ንነብሰይ ወትሩ ከም ብሉጽ እየ ዝቖጽራ። እዚ ክብል እንከለኹ፣ ብሉጽ ሃዳኒ ሸቶ፣ ቀታላይ ማለተይ እዩ። ኩዕሶ ኣትሪረ ክቐልዕ እንድሕር ደኣ ዘይማእሚኡኒ፣ ንደቂ ጋንታይ ኣቐብሎም። እዚ ዳርጋ ዘይከኣል እንተ ደኣ ኮይኑ ድማ ባዕለይ ይፍትና። ኣብ ንቡር ኩነታት ነዚ ግድን ክገብሮ ኣለኒ። ምኽንያቱ እቲ ዝበለጸ ኣነ እየ። ኣብ ኣእምሮይ ኣነ እቲ ዝበለጸ ተጻዋታይ ከድምዕ እንተ ደኣ ዘይክኢለ፣ እቲ ካልእ ወዲ ጋንታይ ክገብሮ ኣይክእልን እዩ ኢለ እየ ዝኣምን። ኣነ ብሉጽ ተጻዋታይ እንተ ደኣ ኮይነ፣ እቲ ካልእ ተጻዋታይ ካብ ዝገብሮ ንላዕሊ ብዝሓሸ መንገዲ ነታ ኩዕሶ ኣብ መዓላኣ የውዕላ ኣለኹ ማለት እዩ። እዚ ስነ መጎታዊ እዩ። ነታ ጋንታ ዝበለጸ ድማ እዚ እዩ። ኣብ ኩዕሶ ሰኪዔት ኣብ መወዳእታ ካልኢታት 3 ነጥቢ ዘውህብ ሸቶ እንተ ደኣ ደሊኻ፣ ነታ ኩዕሶ ንመን ኢኻ ትህባ? ንማይክል ጆርዳን ኢኻ ትህባ። እዚ ድማ ልክዕ ከምኡ እዩ። ዋላ እኳ ጎል ንኸእትዉ ንዕኦም ቀሊል እንከሎ፣ ንዓይ ግን የቐብሉኒ ከም ዝነበሩ እየ ዝኣምን። ምኽንያቱ እንተ ደኣ ስሒቶማ፣ ካብ ደገፍቲ ዝመጾም መሪር ውርደት ይፈልጡ እዮም። ሮማርዮ ከም ዘእትዋ ተረዲእዎም፣ እታ ኩዕሶ ናብኡ እንተ ደኣ ኣሕሊፎማ፣ ንሱ ድማ ምስ ሰኪዔት ከወሃህዳ እዩ። ስለዚ ኣብታ ጎል ኣበርክቶ ይገብሩ ስለ ዘለዉ፣ ንኹሉ ዝበለጸ ይኸውን። ጸቕጢ ይፈቱ እየ። ኣብ ከባቢ ልዳት ዕድል እንተ ደኣ ተረኺቡ፣ እቲ ልዳት ንኻልኦት ዝጸበበ ኮይኑ ክስምዖም እንከሎ፣ ንዓይ ግን መሊሱ እዩ ዝገፍሓለይ። ኣርባዕተ ጎል ኣቑጺረ ኣለኹ ንበል። ኣብ ሓሳበይ እታ ቀጺለ ዝረኽባ ዕድል ከም ናይ መወዳእታ ዕድል እየ ዝቐርጻ። ሰባት ስሱዕ ኢኻ ኔርካ ይብሉኒ እዮም። ብርግጽ ግን ኣነ ስሱዕ ኣይነበርኩን። ጎል እንተ ደኣ ኣእትየ ኣነ ዕወት፣ ጋንታይ እውን ትዕወት ነይራ። ሓደ እዋን ኣንጻር ክለብ ፍሎሚኒዜ ግጥም ነይሩና። ኣነ ግን ክስለፍ ኣይደለኹን። ንምንታይ ምኽንያት እየ ክጻወት ዘይደለኹ ብቕንዕና ሕጂ ክዝክሮ ኣይክእልን እየ። ደቂ ጋንታይ ነቲ ግጥም ንኽዳለዉ ቅድሚ 24 ሰዓታት ክተኣኻኸቡ እንከለዉ፣ ኣነ ግን እቲ መዓልቲ ኣብ ገምገም ባሕሪ እናተፈሳህኩ የሕሊፈዮ። ድሓር ሃንደበት ተጻዋት ስለ ዝመጸኒ ናብ ስታድዮም ማራካኛ ኣምሪሐ። እታ ጋንታ ኣብኡ ቅድሚ ሰዓታት እያ ተረኺባ። ወረ ነብሶም እውን ከወዓዩ ጀሚሮም ነይሮም። ኣነ ድማ ኣብ እግረይ ዝነበረ ሑጻ እናጸረኩ ናብ ክፍሊ መቐየሪ ክዳን ኣትየ። ኣብቲ ጸወታ እውን ካብ ፈለማ ተሰሊፈ። ማርሴሎ ዝተባህለ ቆልዓዩ ክጻወት ተመዲቡ ነይሩ። እቲ ግጥም ናይ ፈለምኡ ስለ ዝነበረ ንኽዕዘብዎ ንኹሎም ስድራ ቤት እዩ ዓዲሞም። መስኪናይ። ኣነ ክልተ ጎላት ከእቱ እንከለኹ ጋንታና ድማ ተዓዊታ ወጽያ። ኣእምራዊ ምድላዋተይ ቅልል ዝበለ እዩ ነይሩ። በቃ ተኸይድ፣ ማልያኻ ትለብስ፣ ጎል ተእቱ። ኣኸለ። ካልእ ምስጢር ኣይነበሮን፣ የብሉን እውን። ዝበዝሕ ናይ ኩዕሶ እግሪ ህይወተይ ኣብ ናይ ሞትን ሕየትን ዝኾነ ወሳኒ ዕድል እየ ኣሕሊፈዮ። ሙሉእ 90 ደቓይቕ ሃለኽለኽ ክብል ብፍጹም ኣይደልን እየ። ንገለ ክፋል ናይ ጸወታ ብዝተኻእለ መጠን ስቕ ኢለ ከድቢ እየ ዝመርጽ። እቶም ተኸላኸልቲ ክላእ ንዕኡ ረስዕዎ ኢሎም ኣብ ዝተዛነይሉ የጥቅዕ። እዚ ናተይ ስትራቴጂ እዩ። ኣብቲ ዝሞትኩ ኣብ ዝመስለሉ እዋን እየ ብዝያዳ ኣብ ቀታሊ ዝኾነ ናይ ምፍጻም ደረጃይ ዝበጽሕ። ምስ ክለብ ቫስኮ እናተጻወትኩ እንከለኹ ጋንታና ኣብ ጽቡቕ ኩነታት ኣይነበረትን። ቲታን ሮቤርቶ ዲማናይትን ኣነ ካብኦም ዝነኣስኩ ስለ ዝነበርኩ ክጎየሎም ወሲኖም። ከም ትፈልጥዎ ክልቲኦም ታሪኻውያን ነባራት ተጻወትቲ እዮም። ድላዮም ክገብሩ ከም ዝኽእሉ እዮም ዝኣምኑ ነይሮም፣ ግን ጎል ኣየእትዉን እዮም ነይሮም። ስለዚ ስምዑ፣ ኣነ ነዛ ጋንታ ክብል እየ ዝጎዪ፣ ንዓኹም ኣይጎየልኩምን እየ ኢለዮም። ሰሌዳ ኣመዝገብቲ ሸቶ እንተ ደኣ ተፈትሹ፣ ኣነ ኩሉ ግዜ ዕጽፊ ናይ ካልኦት እየ ዘቑጽር። ሽዑ ዱንጋ፣ "ደሓን፣ ንዕኡ ጎል ከመዝግብ ሕደግዎ፣ ኣነ ክጎየሉ እየ፣ ሕራይ ዶ?" ኢልዎም። ዱንጋ ዘይከም ካልኦት በሊሕ ሰብ እዩ ነይሩ። ዕድመይ 35 ምስ መልአ፣ ኣብ ጽባቐ ጸወታ ዝነበረኒ ተገዳስነት ኣቋሪጸ እየ። እቲ ዘገድስ ኩዕሶ ኣብ ሰኪዐት ምስርስሳር እዩ ዝብል ሓሳብ ኣብ ርእሰይ ኣቐሚጠ። 1000 ሸቶታት ክበጽሕ ጥራይ እየ ደልየ ነይረ። ሰባት ልምምድ ኣይገብርን እዩ እዮም ዝብሉኒ። ኣነ ግን ብዝተፈላለየ ኣገባብ ስለ ዝኾነ እዩ እምበር ልምምድ እገብር እየ። ካልኦት ተጻወትቲ 70 ግዜ ክሸኩ ወይ ድማ 7 ኪሎ ሜተር ክጎዩ ይኽእሉ። ኣነ ድማ ማዕረ ናቶም ወይ ከኣ ኣብ ዙርያ ሜዳ ዘጉይ ምኽንያት የብለይን። 70 ቅላዓት ሃሪመ ጎል ናይ ምእታው ልምምድ እገብር። ኣብቲ እዋን ህርመት ልበይ እንተዝዕቀን ከም ናይ ብጾተይ ምኾነ። ስለዚ ካብ ሰበይ ዝውሕድ ወይ ከኣ ዝዛይድ ልምምድ ይገብር ኣይነበርኩን። ካብቲ ኣብ ቅድሚኡ ዘካይዶ ዝነበርኩ ዝተፈልየ ልምምዳት እየ ዝገብር። ንኣብነት፣ ኣብተን ናይ መወዳእታ ዓመታት ካብ ሓሙሽተ መዓልታት ኣብቲ ኣርባዕተ ናይ ኣፈጻጽማ ወይ ጎል ናይ ምእታው ልምምድ ክገብር ምመረጽኩ። ብዘይ ግቡእ ልምምድ ክነፍዕ ዝኽእል ሰብ የለን። ዝኾነ ኣብ ስፖርት ባህርያዊ ብልሒ ዘለዎ ሰብ እንተ ደኣ ወሲድካ፣ ብዙሕ ልምምድ ከም ዝገብር ዝተረጋገጸ ነገር እዩ። መበል 1000 ሸቶይ ሓንቲ ሲኦል ናይ ጸበባ እያ ነይራ። ወዲ 41 ዓመት ስለ ዝነበርኩ፣ ብእግረይ ዘይኮነስ ብኣእምሮይ እየ ዝጻወት ነይረ። ኣበይ ክጎይ እየ? ነቲ ሒዙኒ ዘሎ ተጻዋታይ ብኸመይ እየ ከሽክዖ ዝኽእል? ኢለ እየ ዝሓስብ ነይረ። ድሕሪ ነፍሲ ወከፍ ጸወታ ኣእምሮይ ብድኻም ላህሊሁ ኣሎ። መበል 1000 ሸቶይ ንኽዕዘቡ ኣዕሩኽተይ ካብ ኔዘርላንድ፣ ኣውስትራልያ፣ ሚያምን ካልእ ቦታታትን መጺኦም። ሓንቲ ጸወታ ርእዮም፣ እንተኾነ ግን ኩዕሶን ሰኪዐትን ከወሃህድ ኣይከኣልኩን። ቀጺሎም ሓደ ድሕሪ እቲ ሓደ እናበሉ ሰለስተ ጸወታታት እኳ እንተተዓዘቡ፣ ኩዕሶ ኣብ ሰኪዐት ምዕላብ ኣቕቢጻ። ነዛ ጎል ከእቱ ሓሙሽተ ወይ ሽዱሽተ ግጥማት እዩ ወሲዱለይ። ንኸምዚ ከማይ ኣብ ዕድመ ዝነበረ ተጻዋታይ መወዳእታ ኣልቦ እዩ ነይሩ። ዓቢ ጽምብል ከነካይድ ተዳሊና ኢና ነይርና። ኣብ ኣጋ መወዳእታ ግን ገሊኦም፣ "ስማዕ ዝሓወይ፣ ነዚ ጉዳይ ቀልጢፍካ ፈጽሞ" ኢሎም ትጽቢት ነዊሕዎም ነታ ጎል እውን ኣይተዓዘብዋን። 1000 ሸቶታት ድሕሪ ምምዝጋበይ እቲ ጽምብል ንሓዋሩ ስለ ዘይቅጽል፣ ከምኡውን ብዓይኒ ኩዕሶ እግሪ ብዙሕ ዝተረፈኒ ግዜ ስለ ዘይነበረ፣ ሓድሽ ዕላማ ክሕንጽጽ ነይሩኒ። ኩሉ ሰብ ፖለቲከኛ እዩ። ኣብ ዕለታዊ ህይወትና ኩልና ንካታዕን ንዛተን ኢና። ኣባል ባይቶ ብራዚል ምስ ኮንኩ፣ ልክዕ ከምቲ ተጻዋታይ እንከለኹ ዘጓንፈኒ ዝነበረ ጸገማት እዩ ኣጋጢሙኒ። ምኽንያቱ ኣብ ኩዕሶ እግሪ እውን ፖለቲካ ኣሎ። ኩሉ ምስ ኣሰልጠንቲ፣ ዳይሬክተራትን ፕረዚደንታትን ዝነበረ ባእሲ ብሰሪ ሓቅነተይ እዩ። ኩዕሶ እግሪ ከምዚ ከማይ ንዝኣመሰሉ ሰብ ብፍጹም ክንዲ ፍረ ኣድሪ ዋላ ትኹን ተጻዋርነት ሃልይዎ ኣይፈልጥን። ወረ ሎሚ ይገድድ። ሓቀኛን ብግሉጽ ዝዛረብን እንተ ዘይከውን ነይረ፣ ናብ ክልተ ተወሰኽቲ ውድድራት ዋንጫ ዓለምን ክልተ ውድድራት ኦሎምፒክስን ክኸይድ ምኸኣልኩ። እንተኾነ ግን ንገዛእ ርእሰይ ብምምሳለይ መስዋእቲ ከፊለ። ናብ ፖለቲካ ንከም ኣይቪ ጓለይ ዝኣመሰሉ ሰባት ንኽቃለሰሎም እየ ኣትየ። ኣይቪ ቅድሚ 16 ዓመታት መበል ሻድሸይቲ ውላደይ ኮይና ናብዛ ዓለም መጺኣ። ኣእምሮኣ እውን ዕቤታውን ጸገም ወይ ከኣ ዳውን ሲንድሮም ሒዛ ድማ ተወሊዳ። ከመይ ዝበለ በረኸት ኣምላኽ እያ! እግዚኣብሔር መልኣኽ እዩ ክሰደለይ ወሲኑ። ቅድሚ ምውላዳ ከምዚ ናታ ስንክልና ወይ ሳሕቲ ዘጋጥም ሕማም ዘለዎም ሰባት ርእየ ኣይፈልጥን እየ። ኣብዚ ጉዳይ ምስሉይ ምዃን ዋጋ የብሉን። ንጸገማቶም ዓይነ ስውር እየ ነይረ። ሽዑ ኣይቪ ጓለይ ሓገዝ ከም ዘድልዮምን ኣብ ብራዚል ድማ ዝኾነ ዝሕግዞም ሰብ ከም ዘየለን ንኸተስተውዕል ጌራትኒ። ስለዚ ሕጂ ብሓፈሻ ነዞም ከምዚ ዝኣመሰሉ፣ ብፍላይ ከኣ ነቶም ትሑት ቁጠባዊ ትሕዝቶ ወይ ከኣ መነባብሮ ዘለዎም ሰባት ብምጥባቕ እየ ዝፍለጥ። ንሳቶም እውን ልክዕ ከማና ኣካላት ሕብረተሰብ ናይ ምዃን መሰል ኣለዎም። ኣይቪ ድሕሪ ምውላዳ ብዙሓት ኣዕሩኽተይ ኣብ ስድራ ቤቶም ብዛዕባ ዝርከቡ ዘይልሙድ ሕማም ዘለዎም ሰባት ከዕልሉኒ ጀሚሮም። ነዚ ጉዳይ ንዝኾነ ይኹን ሰብ ኣካፊሎምዎ ኣይፈልጡን እዮም። ሕጂ ግን ምሳይ ይኹን ምስ ካልእ ሰብ የዕልሉ ኣለዉ። ሰባት ብዛዕባ ጸገም ብቕሉዕ ንኽዛረቡ ስለ ዝሓገዝክዎም ኣመና ሓጎስ ስምዓኒ። ኣይቪ ብዘይካ ሓበንን ኩርዓትን ካልእ ነገር ክስምዓኒ ጌራትኒ ኣይትፈልጥን እያ። ዝኾነ ዝተዓሰሉ ነገር ኣሎ ዶ? ብዙሕ ነገራት ኣሎ። ዕቡይ፣ ነውራም፣ ዘይእሩም ወዘተረፈ። እቲ ዝርዝር ነዊሕ እዩ። ነፍሲ ወከፍ ተግባር ግን በቲ ዝተፈጸመሉ ህሞት ክትፈርዶ ወይ ከኣ ክትመዝኖ ኣለካ። ቅድሚ ሕጂ ዝተፈልየ ሰብ እየ ነይረ። ዓለም ኩዕሶ እግሪ ድማ ካልእ ዓለም እዩ። ካብ ባዶ እየ ተበጊሰ። ናብ ላዕሊ ንኽበጽሕ ኣበርቲዐ ክቃለስ ስለ ዝነበረኒ ኩሉ ስምዒታተይ ከውጽእ ነይሩኒ። ኩሉ ጽቡቕ ይኹን ሕማቕ ዝገበርክዎ ካብ ልቢ ዝነቐለ እዩ። ንኹሉ ደጊመ ምፈጸምክዎ ዶ? እወ፣ ግዜ ግን ንኹሉ ሰብ ይሓልፈሉ እዩ። ሓቀይ? ጽባሕ ዕድመይ 56 ክመልእ እየ። ሃዲአ እየ። ስለዚ ምናልባት ደጊመ ተመሳሳሊ ተግባራት ምፈጸምኩ፣ ግን ድማ በዚ ሕጂ ዘለኒ ኩነተ ኣእምሮ ብዝተፈልየ መንገዲ ምኾነ። እቲ ሓቂ ንሱ እዩ። ደሓር ከኣ ፍጹም ኮይኑ ዝተፈጥረ ሰብ የለን። ፍጹማት ክንከውን እውን ኣይተመደብናን። ስለዚ ድማ ንኣምላኽ የመስግኖ። ዝኸበርኩምን ዝኸበርክን ተኸታተልትና፣ ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙ ኣሎ። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ፣ ንኹልና ሰላምን ጥዕናን ክኾነልና ንምነ።